Now to Ethiopia, where concern is growing after the suspected abduction of journalist Million Beyene. Addis Standard's managing editor was taken from the magazine's newsroom by unidentified men on Wednesday morning. The Committee to Protect Journalists called on Ethiopian authorities to do everything in their power to locate and free Million Beyene. Tom Kennedy has the details. كم تري وزلهم بلتقنا قبل الجازيتنيا تادوز زول سقمتي هذا جازيتنيا نايزي ويكا مانجين دايركتور نايتي أدي ستاندرد زبال أدي ستاندرد إيرتراب تدقق عم تخصص نبرت ناي بروباغندا ماشين أنت أري إيرتراب بزح كامبينز قبر زنبرة نبلتقنا زم وجوز زنبريو صحتني تبلتقنا حكتات سل دزاربو زنبرة بزح متن قطان ليس نسمة من تعلم بزح في الرهان قبل اليوم كقبر دحرمسنا نتي ماناجرناتهم كابو في سوق أو يوم كم دوسدوا نابي كم زأتوا ودما أي فلتني زبال زلهم حياله معلتات غير لازم. It's hours since Million Beyene was kidnapped from the Addis Standard newsroom. CCTV footage showed masked men enter the building and escort him out, saying that he was needed for questioning, but his whereabouts remains unknown. Addis Standard has made efforts to try to locate him, but both the Addis Ababa police and the federal police both deny that he is in their custody. I've been in contact with the editor-in-chief of the Addis Standard, Jonas Kedia, and he was supposed to meet with me today for an interview about this, but on Thursday evening, Million Beyene's phone was briefly turned on at 10 p.m. and now the editor-in-chief of the publication has been drastically, along with Beyene's sister, trying to geolocate their colleague and friend. كم تري وزلهم نبي حكي زجر مخانو تي زجاتم زلوا مش ويتي قبل الجازيتنيا تاتن ميديا بيرسوناليتن أب زبنا بلتقنا كبيت كم زخونن نتي عند حلافيج أو يوم زلوا تبوليس نايتي كتما يخون ناي فدرال مسوم كم زلوني نجري اللون سلزي سيسي بكاميرا كوست كاب أوفيس كوست كله زر اسأله أبي كم زأتوا وين صح جاي في اللتن زلوا تمنقص ما كنت حبابر عيدلني زلهم زلوا قبل اللي يوون انتقونه كالو تبالات نايتي مدبر وين شجر قطي موام كم زلوا إذا نجار زلوا إذا كم زيلو نهلو غلو بلتقنا كبيت زخونه فتنا قطي موصل زلوا لأن كان زجبرو زلوا كنت سلسة نجار كريكم أبي تبيع زلوا أنت لوهم بيتسبكم وتشاو تتنقوا قبلوا ቴዲ አፍሮን ሙዚቃ መስማት አዲስ አበባ ውስጥ በሽብርተኝነት ያስከስሳል። ገላና ጉርሜሳ የተባለ ዘፋኝ ደግሞ ለቴዲ አፍሮ መልስ ሰጡ ያለበትን ጉዳይ ብንመለከተው ደስ ይለኛል። በመጀመሪያ ግን አዲስ አበባ ውስጥ ከ150 በላይ ወጣቶች የቴዲ አፍሮን ሙዚቃ ሰማችሁ ተብለው ብቻ የሽብርተኝነት ክስ ተመስርቶባቸዋል። ሲታሰሩ የሽብርተኝነት ክስ ሲመሰርተባቸው መሰረት ሚዲያ ሁለቱንም ዜናዎች ቀድሞ ሰርቶ ነበር። የመንግስት ሚዲያዎች ደግሞ ዛሬ እንደምትመለከቱት በሽብርተኝነት ክስ እነዚህ ወጣቶች ተከሰዋል ብሏል። كم تري وزلهم تي ناي تيدي أفرو أكايدا ألبوم ناي تيدي أفرو بزح تأجم فتي راس لزلا بلتقنا بستفل عليه من قدي كما كتاز في التنزل له مغنياتو تقدر في سمعتنا هزبت تنكف لزلا بتقدر فتي من لعالنا هزبك كايد خلي كابز بالفرهي نتقدر في جسم عزل له وسبات قبر الشبرا ويكم من لعالنا هزبن بقبر الشبران كسيسو يا أسرون كم زلو يزن قرزلو معاد سبعة دما بخون من قدي نحمق نقر نملا عالب زي مسرات ميديا زبهالون صحيفو وصيونيرو حانت كابتن استأثرت قالهم عوا بلا نتادر فيه كتسمع كمس أنحتن قبل ما تيوم كم زو سدوان قلتيفا تفتشا تحتي تاكت ملس مخانان ونابوها كم زنقر وان دحيرهم كم زنقر وقن ب زي ملا عالنا يقبر شبراوي ونا نعبي من العال تخصيصا كم زلا يوم نجيرو مزلو نتابعها مالتيو إذا مالتها مالتيو تمنجستي نتدافرو بتألبم نتدافرو نتزلو أجمع سلة تزارب زلا تزبد ما أب آخر بس حوصل زلو نيشتي سمعت نقوله أب حدا كتوم صوت خلمو كم تنزل كجبروز خل قداي سلة زلو أمانة يفرح وزلو and that's why انتي قبرا لبلتقنا نزنا هي كاسيت نايتي دافرو حدا كابت زفرون السوس لزلو بكل من قدكم كتويا بدعريد بزعك بكمي بخمي من قدي بكادرتاتو بباستراتو غيرو نز قداي زي كم كتون تطاو قبل يفتن كم زلون دارغان ابي قصون كوز دواد اليوم الله امونغو اورومون ام حران مخانس قداي زدما نابي قصون مغنياتو نسو
ናይ ኦሮሞ ስለ ዝኾነ በአምሓራ ከም ገብርዎ ኣለዉ ዝብል ናራቲቭ እውን ክብዎ ፈቲኖም ኣለዉ we are just witnessing a very historic moment እዚ ጉዳይ ዝናበይ ገፁ ክኸይድ ይኽእል ብዛዕባ ቴዲ ኣፍሮ ሰፊሕ ዝኾነ መደብ ክህልወኒ ኣብ ድሕሪት ምክንያቱ ኣብ ፖለቲካ ዓብ ተራ ክህልዎ ከም ዝኽእል እዩ ዝንገር ዘሎ እቲ ምዕራባዊ ሚድያ ግን በብግዚኡ ወይ እውን እዚ ናይ እንግሊሽ ሚድያ ዶናልድ ንኣብይ ኣሕመድ ጉደ ካብ መውፃእ ዓዲ ይወዓልና ኣሎ travel lists that you see out there that recommend you places to go. This is a map of Ethiopia as it stands. I took it from the Canada Travel Advisory site from the government, and it is very accurate. You see how it's covered in either orange or red. The only yellow part is the increased caution exercise, increased caution. That's Addis Ababa, which is the capital. I'm sure you've seen lots of reels of the shiny skyscrapers and the modern sites, and iShowSpeed was there, and it was lovely. But in the countryside is not safe. There are multiple ethnic conflicts that are raging, have been raging. ኣብ ካልእ ሃገር ተዝኸውን እዚ ካልእ ድምፂ መፈጠረ ነይሩ ግን ኣብ ኢትዮጵያ ክሸፍኑላ ስለ ዝደልዩ ከም ትሪእዎ ዘለኹም እንታይ ይገብሩ ኣለዉ እዚ ትራቨል ዳይሬክተር ዝበሃል ናብዚ ሃገር ዝገይሽን ዘሎ ነፍሲ ወከፍ ሃገር ንዜጋታቱ ዘውፅኦ እዩ ናይ ካናዳ ዘውፅዎ እንተሪኢኹሞ ካብ ብጫ ትበሃል ዘይትረብታ ካርታ ብጫ ኣላ ንሳ ጥራይ ኣብኣ ቦታ ጥራይኹም ክትንቀሳቐሱ ትኽእሉ እቲ ካልእ ኩሉ ዴንጀር እዩ እቲ ቀይሕ ድምቕ ዝበለ avoid of all travel ንዝኾነ ይኹም መጓዓዝያ ክትከዶ ይብልካን እቲ ካልኣይ ንኣዝዩ ኣገዳሲ ናይ ኣገዳሲ ጉዕዞ እንተዘይኮይኑ ከይትኸደቲ ሓውሲ ኣራንሾን ዝመስል ዘሎ ብጫ ኣብቲ ካርታ ደሊኻ ክትረኽቦ ዘይትኽእል ኣብኡ ጥራይ ኢኹም ኣብኡ እውን ተጠንቂቕኩም ከይዲ ቀጠልያ ኣይኮነን ኖርማሊ ቀጠልያ እዩ ዝኸውን ሰላም እንተኮይኑ ኤርትራ ንሪኢኻ ሕጂ ቀጠልያ ኣብሉ ስለዚ እንታይ ኢና ንርኢ ዘለና ብልፅግና ከቢድ ዝኾነ ናይ ሴኪሪቲ ፌይለር ኣጋጢሞ ከም ዘሎ ብዓለም ደረጃ እውን ተፈሊጡሎ እቲ ጉዳይ ናቶም እዚ ድማ ሃገሩ ሴኪሪቲ ናይ ዓዱ ከውሕስ ኣይከኣለን ካብዚያ ጉዳይ እዚያ ክወፅእ እንተፈተነ ድማ ከም ዝሪእዎ ዘለኹም ኣብዚ ቅድሚት ከርእየኩም ፀናዕኩ መጭወይቲ ናይ ጋዜጠኛታት ብፍላይ ድማ ምስ ምዕራባዊ ዓለም ኮኔክሽን ዘለዎም ጋዜጠኛታትን ኤግዜኪቲቭ ዳይሬክተርስን ናቱ እዚ ትሪእዎ ዘሎም እንጂ ኤዲተር ኢን ቺፍ ናይቲ ኣዲስ ስታንዳርድ ዝበሃል ዝነበረ ተጨውዩ ዘሎ ዝበሃል ዘሎ እዩ ኢትስ ጀስት ብልፅግና ትዝኸፈ ውጥቀት ብኩሉ ማዕዝን ውጥቀት ድማ ብኩሉ ይድመፀካ ብሓደ መንገዲ ጥራይ ኣይኮነ ዝመፀካ ብብዙሕ መንገዲ ይድመፀካ ኣብ ውሽጢ ዓዲ እውን ኣብዚያ እውን ስምዕዋ ለብልጽግና ነው ጥያቄ ያለኝ እንደው ዛሬ በትግረኛ ሰላምታ ስታቀርቡ ድፍረታችሁ በጣም አስገርሞኛል ምክንያቱም በትግረኛ ተናጋሪዎች ላይ እልቂትን ያወጃችሁ አትመስሉም ከጥቂት ዓመታት በፊት አሁንም ያንን ያረጋችሁ አትመስሉም ዛሬ በትግረኛ ሰላምታ ስታቀርቡና እውነት ይሄንን ድፍረት ከየት ነው ያመጣችሁት እናንተ ቋንቋን እናንተ በምን መልኩ ነው አክብረን አስከብረናል የምትሉት ህገ መንግስትንስ በየት በኩል ነው አክብረን አስከብረናል የሀገሩን ሉዓላዊነት አክብረን አስከብረናል የምትሉት እናንተ እኮ በተደጋጋሚ የኢትዮጵያ ሉዓላዊነት ጭምር ስትደፍሩና ስታስደፍሩ የነበራችሁ ፓርቲዎች ናችሁና በምን አይነት ሞራል ነው ስለ ቋንቋ የምታወሩት በትግረኛስ እንደው የማውራት ሞራሉን ከየት አመጣችሁት ስለ አማርኛ ማንሳት እንችላለን በዜ የመረጣችሁ እዚያ ትሪእዋ ዘለኹም ምስጢረ ስላሴ ተኣምራት እያ ትበሃል ሓንቲ ካብቶም ኣብቲ ምርጫ ናይ ብልፅግና ክሳተፉ ምዃኖም ቀሪቦም ዘለዉ ካንዲዴትስ ግን ብዙሕ ሕቶታት ኣብ ልዕሊ እቲ ምርጫ ዘለዎም ነቲ ብልፅግና ዝበሃል ድማ ሓንቲ መደብ ገይሮም ነይሮም ቋንቋታት ናይ ኢትዮጵያ ክብሪ ክወሃቦም ዝግባእ ከም ዝኾነ ገለመለ ንዑ ነቲ መኽፈቲ ናይቲ ዲቤት ድማ ሰላምታ ብትግርኛ ብዓፋር ብገለመለ ብኩሉ እናገበሩ ይገብርዎ ነይሮም እንታይ ትብሎም ኣላ ኣቶም ብልፅግና ረሲዕኩም ዲኹም ታብ ልዕሊ ተጋሩ ትዛረብዎ ዝነበርኩምን ትገብርዎ ዝነበርኩምን ዝፈፀምኩም ገበናትን ሎሚ ዳ ግምጥል ኢልኩም እታ ቴሌቭዥንኩም ብዛዕባ ተጋሩ እንታይ ትዛረብ ዝነበረት ሎሚ ዲ ተረዲእኩም ተጋሩ ኢትዮጵያውያን ምዃኖም እሞ ቋንቋ ናቶምን መሰል ናቶምን ዘገድስ ምዃኑ ሎሚ ዲ ተረዲእኩም እናበለት ዳርጋ እዝኖም ደጊፋያ ተስምዖም ዘላ ሓንቲ ካብቶም ነዚኣ ዘይኣሰራ ምክንያት እውን ምርጫ የካይድ ስለ ዘሎ እንተወሓደ ቻሌንጀር ኣለውን ንኽብል ኢሉ ገዲፍዋ ዘሎ እምበር I think or ነዚያ ከኣስራ እንተዘይክኢሉ then there is a double game ምክንያቱ she might have a game ከምዚ ምሻሎ managed opposition ዝበሃል ኣሎ ተቃውሞ ክገብር ግን ማኔጅ ክትገብሮ ትኽእል ዓይነት ማለት እዩ እዚ ጃ ኣብ ፖለቲካ ናይ ኣሜሪካ ይረአዩ ብዙሕ ግዜ ኣብነት ክበኩም እየ እዛ ሰብ እዚኣ ከምኡ ማለት ኣይኮንኩም ግን let me show you one thing ንሽተይ ክርዳእኩም ኣብ ፖለቲካ ኩሉ ግዜ ዝቃወም ዘሎ ሪል ኣብ ፖለቲካ ዝኣተወ ወይ ፀገም ዘብል ዘሎ ከይመስለኩም ሓደ ግዜ ማኔጅድ ኦፖዚሽን ኣለዉ ደይመደ ኢሎም ጌም ከም ጌም ተቃዋማይ ገይሮም ደምፅዎ ኣለዉ there was this listen to this one How much do you guys know about Jared Kushner?
Ivanka's husband, he's on the Saudi payroll for $2 billion. Did you know that? And now he's leading American diplomacy in the Middle East, apparently while at the very same time asking princes and sheikhs across the Arab world to give him billions more. How much? ሕጂ ከምቲ ትሪእዎ ዘለኹም እዚ ሓደ ሰኔተር ናይ ጆርጂያ ትበሃል ስቴት ናይ ኣሜሪካ እዩ ዴሞክራት እዩ ንመን ይነቅፍ ኣሎ ሓቀኛ ነቐፌታ እቲ ነቐፌታ ንጃረድ ኩሽነር ዝበሃል ዶናልድ ትራምፕ ሰብኣይ ጓሉ ነዚ ናይ ናሽናል ሴኪሪቲ ኣማኻሪ ተባሂሉ ነዚ ጉዳይ ናይ ምስ ኢራን ኔጎሽተር ካብቶም ኔጎሽሽን ክገብሩ ዝመርሑ ዘሎ ተባሂሉ ዝኸይድ ዘሎ ምስ ስቲቭ ዊትኮፍ ዝበሃል እዩ እዚ ሰብ እዚ ኣብ ቀዳማይ ምሕደራ ናይ ዶናልድ ትራምፕ ኣማኻሪ ናይ ናሽናል ሴኪሪቲ ኣድቫይዘር ስለ ዝነበረ ካብ ስልጣኑ ምስ ወፀ ካብ ስዑድያ $2 ቢልዮን ኣብ ትካሉ ኢንቨስት ገይራት ኣሎ $2 ቢልዮን እዚ ብልሽውና ይትቆፀር ስልጣን ስለ ዝነበረ ንስዑድያ ዝኸውን ፖሊሲ ስለ ዝገበረ ድሕሪ ካብቲ ስልጣን ምስ ወረደ ይዝኽፈሎ ሕጂ ድማ ዝኾነ ይኹን ናይ መንግስቲ ስልጣን የብሉን ዶናልድ ትራምፕ ግን ኣብቲ ስልጣን ኣምፂዎ ዘሎ ምንታን ነተን ሃገራት ዓረብ ዝኾነ ነገር ክገብረለን ኣብ ስልጣኑ ካብ ስልጣኑ ኣቦኡ እዚ ሰብኣይ ዝሓሙ ካብ ስልጣን ምስ ወረደ ድማ $5 ቢልዮን ኢንቨስት ክገብሩሉ ይሓትት ኣሎ እዩ ዝበሃል ዘሎ ናው ደቁ ንዶናልድ ትራምፕ ክልቲኦም ናይ ድሮን ካምፓኒ ገዙ ቅድሚ እቲ ኩናት ምንታን ኢማራትን ካልኦትን ክገዝኡሎም ስለዚ እንታይ ማለት እዩ ትብልሽውና ከምዚ እንታይ ዝብሎ ኣብዚ ብልሽውና ረይዎ እንታይ ይብል ክዛረብ Defense fund before Iran attack. I tell you what, never before have we seen so little effort to hide so much corruption. ኣብ ታሪክ ከምዚ ናይ ሎሚ ኣብ ዘበነ ዶናልድ ትራምፕ ዝግበር ዘሎ ብልሽውና ነይሩ ካብ ቀደም ኢሉ ንክትሓቆ ዘይምፍታን ግን ክብሎም ተራ ይፈልጥን ይብል ኣሎ እጅ ዝዛረብ ዘሎ ንመን ይዝቃወም ዘሎ ዶናልድ ትራምፕ መጋበርያ ናይ እስራኤል እዩ እቲ ጃረድ ኩሽነር ድማ ቀንዲ ረብሓ ናይ እስራኤል ክገብር ኢሉ ኣብቲ ኔጎሽሽን ኣትዩ ዘሎ ልኡኽ ናይ ጽዮናዊ ናይ ነተንያሁ ምዃኑ እዩ ዝንገር ክቃወም ከሎ ንእስራኤላውያን ዝቃወም ይመስል ምሽ ኣብዚ ቅድሚት ግን እንታይ ኣምፅአልኩም this is managed opposition እዚ ዝዛረብ ዘሎ ጆን ኦልሶፍ ዝበሃል 5 ሚልዮን ገንዘብ እቲ ናይ እስራኤል ኤፓክ ዝኸፈለ እዩ ብኻልእ ዘራርባ ነቶም ሪፐብሊካን ዝፀርፍ ዘሎ እንታይ ይገብር ኣሎ ብክልቲኡ ስለ ዘለዎ እስራኤል ንሪፐብሊካን ፀሪፍካ በዚ ድማ በቲ ሓደ ንዖም ዝድግፉ ኣብ ስልጣን ክመፅኦም ዝደልዩ ሰብ ግን ሎሚ ነዛ ስእሊ እዚኣ ቀዳማይ ዝርኢ ዝዛረብ ዘሎ እንታይ ይዛረብ ኣሎ ብሰማዕካ ምርጫ እንተለዎ ኮይኑ ካብ እስራኤል ክንደይ ገንዘብ ወስድ ጥራይ ዝርኢ ሰብ ነዚያ ገንዘብ ምስ ረኣኻ managed opposition እዚ ድራማ ምዃኖም ከምዚ ልክዕ CNN ምስ ፎክስ ክልቲኦም ዝበኣሱ ዝመስሉካ ክልቲኦም ናይ እስራኤል ደገፍቲ እዮም ክልቲኦም ስለዚ ንሓድሕዶም ዘይቀራረቡ ይመስሉካ ኣጀንዳ ገይሮም ሓደ ንግብረ ሰዶም ይድግፍ ሓደ ንግብረ ሰዶም ዝቃወም ኮይኖም ሓደ ንክርስቲያን ሓደ ሊበራሊዝም ሃይማኖት ዘይድግፍ ክልቲኦም ግን ሓደ ረብሓ እዮም ዝሰርሑ ኣጀንዳ ፈጢርካ ነታ ህዝቢ ኣብ ንሓድሕዱ ከም ዝናቆት ትገብሮ ስለዚ ልክ እዚ ድማ ከም ትሪእዎ ዘለኹም ነቶም በዓል ዶናልድ ትራምፕ ብሪፐብሊካን ዘለዉ ክሰዓሩ ስለ ዝኽእሉ እስራኤል በዚኦም ኮይና ልክዕ እቲ ዝብል ዝደልዮ ቋንቋታት እናተዛረበት እናፀረፈት ተብላላ ኣብ መንጎ ድማ እስራኤል ትረብሕ ኣሜሪካ ንሓድሕዶም ክባልዑ ይኽእሉ እስራኤል ግን ረብሓ ናታ ይዕቀብ ልክዕ ከምኡ ከይከውን ጥንቃቐ ከድልየና ናይ ኢትዮጵያ ምርጫ ስለ ዝኾነ ዘገድሰኒ ይኮነን ግን መብዛሕትኡ ግዜ ኣብ ፖለቲካ ክነቅሓሉ ዘለና እንታይ ይዛረብ ኣሎ ምጥንቃቕ ከድልየካ ትዘረባ ጥራይ ሰሚዕካ ካልእ ዕላማ ከም ዘለዎ ጌርካ ትወስድ የብልካ ምክንያቱ ማኔጅድ ኦፖዚሽን ኣሎ ብፍላይ ብብርቱዕ እያ ትኸሶ ዘላ ግን ክትእሰር ገለ ግን ኣይረኣናን ስለዚ እውን ጥንቃቐ ዘድልዮ እዩ በት ኣይ ዶንት ኬር ኢትዮጵያ ይቃወሙ ድዮም ይዛረቡ ድዮም ናቶም ጉዳይ ግን ኣብ ውሽጣዊ ጉዳይ ናቶም ብዙሕ ሓጓፋት ከም ዘለዎን ናይ ሴኪሪቲ ጋፕ ኣብቲ ዓዲ ዘሎ ድማ ካብ መጠን ንላዕሊ እናተበላሸወ ይኸይድ ከም ዘለዎን ፋኖ ስርሑ ይቕፅል ብየማንን ፀጋምን ወታደራት ይማርኽ ምሩኻት ቀፃሊ ኢና ንርኢ ዘለና ምን ጮክ ብለህ የት ተወልደህ አደግክ ምናምን የሚለውንም መቼ እንደገባህ አብረን ትበል ከም ትሪእዎም ዘለኹም ምሩኻት ብወገን ፋኖ ኣብ ዝቐረባ ቫይራል ኮይኖም ክዞሩ ዝረኣኹም እዮም ስለዚ እቲ ውግእ ኣብ ኒው እናበርትዒ ዝኸይድ ዘሎ ኣብ ክልል ኣምሓራ ከቢድ ዝኾነ ተቃውሞ ዝግበር ዘሎ ሕጂ ግን እቲ ኣብዚ ሕጂ ንሪኦ ዘለና ጉዳይ እቲ ጉዳይ ናበይ ገፁ ይኸይድ ኣሎ እዮም ዝብሉ ዘሎ ሞር ካብ ንሓድሕዶም እትፍናን بحزب درجة من العال ميديا أنا محرا تقلال لن تاريخايو بزنا تيد أفرط تقييمه جيف زخانة سقطي ناب حزبهم من العال كسجاجري فتنالو we'll see how far that كنديك خيد دخل now إثيوبيا ويان حدا قد داس زربا كرجاجو من لا جميرو مالو
120 ሚሊዮን በላይ ህዝብ ጣፈንታ በሌሎች እጅ ላይ ሊወድቅ ይችላል። 95% ንግዳችን በባህር ላይ ሆኖ የራሳችን የባህር በር አለመኖሩ ለሀገራችን ህልውና ትልቅ ስጋት ነው። ምክንያት 1 የባህር ኃይል ደህንነት። ታዋቂው ስትራቴጂስት አልፍሬድ ማሃን እንደሚለው ታላቅ ሀገር ለመሆን ሉዓላዊ የባህር በር ግድ ነው። የንግድ መስመራችንን የመጠበቅ ወታደራዊ አቅም ከሌለን ሀገራችን ለማንኛውም ድንገተኛ መታፈን አሳልፋ ትሰጣለች። ባህር በር ባለቤትነት ማለት የደህንነት አድማሳችንን ማስፋትና በቀጠናው ውሳኔ ሰጪ መሆን ማለት ነው። ምክንያት 2 የኪራይ ፖለቲካ። ቁጥሮቹ ይናገራሉ። ኢትዮጵያ በየዓመቱ ለወደብ ኪራይ ብቻ ከ2 ቢሊዮን ዶላር በላይ ታወጣለች። ከም ትሪእዎ ዘለኹም ሃገራዊ ቴሌቪዥን እቶም ዓበይቲ ኣሰቦትን ናይ ኣብቲ ገባሕሪ ዝዛረቡ ዝነበሩ ኤክስፐርትስ ፈፂሙ ሰብ ዝርኦም ስለ ዝሰኣኑ እስከ ፅቡቃት ኣዋልድ ጌርና ፅቡቅ ክዳን ተኸዲነን ከምዚ ናይ ቲክቶክ ፎርማት ጌረን ዝዛረባ ብኡ እስከ ንፈትን ኮንዶኾን ነቲ መንእሰይ ናይ ምግብን ናይ ነዳድን ናይ መነባብሮን ሓሲምዎ ዘሎሲ ብባሕሪ ኢልና ኣብኡ ንእትዎ ንኸውን ካብ ዝብል ተበጊሶም ኩሉ ዓይነት ፈተና እዩ ዝገብር ዘሎ and they are trying every trick on the book. كل تريك سيد فتن زلو 2 بليون خسر لنا اب ايران زقاطمه صقم وشمت حرموس لتعصوي نحنا وريدنا زلو شجرنا يندادي ابتغ بحر سلازي بلنا نزي شجر كاب ايران زقاطمه كفتحت خوينو دما ايقدناتنا نحنا نقاصر ابتغ بحر كلونا لو برايم مينستر ابي احمد بزعبا بحر زبلو زنبري ازيا قداسيو اقدم النبي سلازخونه دما متر ايد زارب نيريم زبلو زلو أفتى بحر زلون هجرات كلها بناء نداد أجمع أب تنزانيا بنداد تشجرون كم زلون أب كالون أب كينيا تشجرون كم زلون أب سوماليا تشجرون كم زلون أب السودان تشجرون كم زلون أب قبسي زعبي أفتى بحر زلون بناء نداد أجمع قاتهم كم زلون يفلتيهم but these people are either they are stupid تدي يكونوا نات propaganda ماشين ناتهم stupid بخمسي سب مايم مقبن أبجزو خلص ينزلوا من عبرنا عدو كفي وزلوا بزين أجر كم بلاكني كلاكا سوماليا سي by the way follow directly. Since the war started and the strait is closed, Ethiopia has been in a severe fuel shortage. The Minister of Trade confirmed that more than 180,000 tons of fuel couldn't be delivered. Daily diesel supply was cut almost in half, from 9.2 million to 4.5 million liters. The government is now prioritizing fuel for essential vehicles only and has asked the population to use fuel sparingly and, where possible, travel on foot. Construction has slowed or stopped. Factories are scaling down. Logistics chains are breaking down. And here's the thing about why Ethiopia is so exposed to this. It used to buy fuel. انتايم زبل زلو ኢትዮጵያ ኣብ ትሕቲ መርሕነት ናይ ብልጽግና ከቢድ ወጥሪ ናይ ነዳዲ ኣጋጢምዋ ከም ዘሎ ንኣብነት ኮንስትራክሽን ጠቕላላ ጠጠው ከም ዝብል ተገዲዱ ኣሎ ምክንያቱ ህንፃ ብዙሕ ነዳዲ ይወስድ ካልእ ኩሉ ዓይነት ሎጂስቲክስ كزحتل كم زلوا صراحة تطوق كله خمسة لهم نتوما ما قد تستزخون تراي ندادك وهاب كم زلون حزب بجروك خيدالو كلمة قدك فترالو بزع كبت وسنتات نخجبري قدرالو أملو أفريقيا دارجات تزخبرنا ندادي وين تزعبي وترنا ندادي أبي إثيوبيا يتقاتي مزلو سلزي إثيوبيا تراي كونتن إثيوبيا نعرف تجيب حارس أجمع يكونن زلوا نحمق محضران أقدم كان زي مجمعتن كالدما سبوزم دناتا ديم هلاون زفوتورا شجري بزي منقد دما بلصقنا نتا هاجر اب كبيد مواطر ايتيوا خمزلون هاجر اب طلطل زبل درجه بصيحه كمزلان ازو كينات زي نابز قدد كينان تقصيلو تنا ايران مالتيو trust me بلصقنا will have a big problem كم تري وزلو ما بزبل وزلو تي مرحنت ناي بلصقنا مفتحيه بلون نزا غداي زياك فتحي كلنيو بزع نجر دايفرشن تاكتكس نتي زلو صقم ناي حزبي دايفرت نخغبرو كل عين دراماتات يدفتندر كل عينت سفيح بروباغندا بميديا كمزي نايلبعات بروجيكتات يمرقوا كمزلو حرشاتات ناي نفاس يقبروا كمزلو الكتريك كارس كتو يفتنوا كمزلو كل نجر جن نتبز حزب الله نايلهم زجهروا له مفتح كونه زغلا يكون سلازي كوريدور لمعات زقبروا ناي بحق جيجا مخانون يردوا مالو مخنياتو بملو تزقبروا لمعات توريزمي جنزب توريزمي كمس علهم زغل انت كان بلتانينا جيت فيول ناي نداد واغا سلازوسخ توريزم زبحال بارالايزد تخونيو سلازي منچنا يتوتم زنبره بتنا ኢትዮጵያን ኤርላይንስ بعبيو حدا بنداد كبرت رايت مخصبهم كو غدليو كالاي دما سب كنقسقس አይኮነ ምክንያቱ
منهارنا واجاتات كقاتم سلزو خانة سب منكس عسك كقد فيو سلزي كاب توريزم كرهبوز كبوز نبراتاوي كرهبي يكونن أويش تعدب زي كبر زلو كيناتن عقرقرن دما الرشاب قبوك كبر يكونن دفعيات تيلن انت أتوون أبوتو خبز إحنا لوجيستكس أجماله سلزي you can just name how many reasons اتبلت قلنا أبي trouble comes اللو كل زي دمير كان نرى خايم تحرقت قبل عليه دما فانو ما عرفت بزلو هو واحد تبقيس زلو سقوم توصي زلو هنرينا سودان بعبيو نقوم شيء تخصص زلا كاب كله نلعلي دما كاب كله نلعلي نبلتقنا تقدسو كسمعكم ياكل تنقر كسمعكم هذا أتا نعو أجوخا خطبلات تخل ويون كتو تحنو اتخل زنبرت حقر get إموازو لما خريكم and then from that you can make your own mind. Where was that video, man? زي أسكا زي اسمعوها. That's what my friend Kim told me today when she left Dubai early this morning on one of the sporadic flights that Emirates is operating out of Dubai. Kim was heading to Chicago, finally getting out despite a lot of frustration with the U.S. government. There was a little communication, not too much, to be honest with you. I was very disappointed in that. Kim feels really lucky that she and her teenage daughter were able to get seats on this flight. I mean, Oman Air, which is operating flights out of Muscat, is telling people driving from Dubai to allow 12 hours just to cross the border into Oman. This war is forcing Kim to leave a place that she's lived for 30 years. Pretty هجي أرزيا تريواز اللهم قال ذا سبيت مالتيو مجمريا بزح فيديو تاندي قرب لكم حسيبني يرى إذا فيديو زيا كاب مينستريم ميديا دمتها بخلا زراربا مينستريم ميديا ندوباي كلا خلا لا بزح زس أرز الليو everything أبدو تسمعوا زلهم قداي اتزخف كفالنا تسمعوا يلهم ناي 30 عامات أب دبي زجبرت سبيا زيا دك أب وليدا زعبيتها لدبي تقليلا 5 قدر فوتو يزنقر and I think I'm gonna show you one video أبيلا لما خريكم مساء وثيقة زين كلت تنتريكم you will understand انتاي كايت كم زلة بتعدي تيس أجمسي تبغى غيره سبعي برحلون الله listen to this one. Bookings were cancelled overnight. At DXB Airport, the crowd is still jostling, but they are not coming to spend money. They are coming to flee. Can you believe it? More than 2,000 dusty supercars were left behind, their keys still in the ignition as a hasty farewell from those who once believed that money could buy immortality. When the wealthy lightning rods like Burj Khalifa tremble with valuations dropping by 12% each week, the world suddenly realizes an empire built on balance sheets of concrete and debt is, in reality, just a mirage oasis withering away. Let's كم تري وزلهم أبزوان زي كاب دبي بزح حسوتات هاي وزني تدوز العود زغنا درجة سنسر شبي يوم جيرهم زلوا نقول له كاب دوز سلطات فيديون بتاعمي يوم زكلا خلوا زلوا كاب دبي أبزوان زجن تسفى زغارة أزيب زعيو تغلا لا أي ملسنة ودي مس دبي تسمي ما أغلني لزوات زلوا إيربورت ناي دبي سبز هدم برزة أتيه بلون أتزعزن كفال دما 5 معلت جيرو سلزلوا تكوينات any kind of business زنبرة سب تسمي مكخيز في تنزنبرة كتس أو راب زي كل درجة يخينه سلازي exit استراتيجيات كجدن كتكبر حجونه تكوينات كنا واحد بهذا سلازي airlines ناتهم بلو tourism ناتهم بلو كل تيناي أب جياشو زمركوس كتاباناتهم قال اليوم أبزين تايبل سنيسكه بش حد قص أرا أزين كبرات مخاين أزين كبرات أبدا جوجو حفمن كيدا مالو كنا أبزي بلو قال ملاماتي زخان تاي زريكا نعقل صبت دما كم زخنن مستحينا دبي أو كم زجرف كاين دما فاليناتن نرى خاي يزون قلقل لذي صحينا يتعدي بتتوقع قد لكاز اللي أبدأ تقريف كاين and زجرم كنتات ناي أول دقة ناي دبي يرى كم زليز نكرزله كشفنا بزيك الدرجة نابس هي خير له ولا ونت هنس عن طريق خايو لعل كنزل ليو هجي رسنا نعمت أي متصل بزح صراحتنيا كلي كاي كتكناغنو اتاو زي بلو تكال ግን ከመይገር ካፍት ከናኸኑ ትخل እቲ መንግስትኻ ክንድዝዝ አክል ከተማ ካብ ጅቡ ወፃይና ገበረ ከናኸኑ ይخلዶ so this is a big question መብዛሕቶም ዚኦም ናይ ፕራይቬት ትካላት እዮም ናይ መንግስቲ ይኮኑ ስለዚ መንግስቲ ወፃይታት ገይሩ ክሽፍኖም ዝኽእል ኣይኮነን ዘገርም ኮነታት ድማ እዚ ኩናት እዚ ጠጠው ክብል ኣይኮነን ሕጂውን መሊሱ ክናዋሕ ይበሃል ኣሎ and the pain of this country نايزا كتما يقول ناي تهجر من مليش نابرتع كخيديو سباد دما تمرتي يلا سرح يلا ندحر خوينو دخان هبتامون نابتا دواس ومغنيات كبر سلو زغنة تعدي
ደሞስካ እናበላዕካ ስራሕ ዘይብልካ ደሞስ ዘይብልካ ገንዘብ እናበላዕካ ክትነብረሉ ትኽእል ዓዲ ይኮነን ስለዚ ወላ ተሸቃላይ እውን ኣወፃፅኣ ገይሩ ካብቲ ዓዲ ክሃድም እዩ ዝፍትን ገለገለ ስእልታት ካብ ኢማራት ዝወፁ እንታይ የርእዩ ኢሎምካ ከምዚ ሰባት ክንቀሳቀስ ከሎ ኣብቲ ኤርፖርት የርእዮም እዞም ሰባት እዚኣቶም ግን ዝሃድሙ ዘለዉ እዮም ዝኣቱ ዘለዉ ይኮኑ ካብቲ ዓዲ ዝወፁ ዘለዉ እዮም ዝረኣዩ ዘሎ ስለዚ ናይ ብሓቂ እቲ ሃገር ከቢድ ዝኾነ ፈተና ወሪድዋ ከም ዘሎን ኣብዚያ ድማ ከርየኩም ፅንሄ ሪል ኤግዛምፕልስ ማለት እዩ ከምዚያ ትሪእዋ ዘለኹም ንዱባይ ሕንቕንቕ እናበሎም ጠቕሊሎም ንብረቶም ጠርኒፎም ይገድፍዋ ኣለዉ ንብረት ከተውፃእ ኣይትኽእልኒ ኢኻ ምክንያቱ መጓዓዝያ ስለዘየለ መራኽብ ስለዘይሰርሓ ከም ዘለዎ ገዲፍካያ ኢኻ ትኸይድ ቦርሳኻ ትራሒዝካ ተንዝርካበን ገንዘብካ ሒዝካ ኣብ ካልእ ቦታ ኮፍ ኢልካ ክሳብ ዝሓዊ ትፅበ ማለት እዩ and this is ገለገለ ሰብ ድማ ንዖማን ገፁ ክሳብ 10 ሰዓታት መኪና ከይዱ ካብ ዖማን ይፍላይ ዝገብር ዘሎ ከምዚያ ትሪእዎ ዘለኹም ብዙሕ ሰብ ብዙሕ ክሳራታት ገይሩ ይወፅእ ከም ዘሎ None of this was here when I was here 30 years ago. Kim to leave a place that she's lived for 30 years, a place that's home, the place she raised her 3 children, where they went to school. It is home. Kim filmed the Burj Khalifa on her way to the airport. I take that picture, I take that video of the entire, but for Kim, at least right now, it's another goodbye. Grateful to leave, I'm sad to leave. I've called Dubai my home for the past 30 years, so it's been a bittersweet moment, but I know I'll be back. So ከም ትሪእዎ ዘለኹም ሓደ ብሓደ ሰብ ወሓደ ከም ዝበሃል እቲ ጉዳይ ናይ ዱባይ ናብ ዝሕዝን ኩነታት ይኸይድ ኣሎ እናው ከምዚ ዓይነት ሽግር ገጢምዋ ዘሎ ሃገር ሰብ ክድንግፀላ ሰብ ድማ ክድግፋ ኢኻ ትደሊ ወል ኣብ ሶሻል ሚድያ እንድሕር ከይድካ ብግምጣል እዩ ኣብዚ ስምዑ unprecedented what's happened and almost unhinged. Maybe if I speak in my inner voice, ASMR tone, maybe it'll make the UAE's image a lot more softer and feminine. Maybe it will make people forget that Emirati UN women's rights representative who was all over the whispering about how everybody's so unhinged. Maybe it'll make everybody forget that the UAE sponsored a genocide by proxy in Sudan while looting its زعزن كوي زعقالتي تي منقسي إمارات نزيا سديد نديو قسيلا بزت تحط خونه دمتي بقى دنقات أناي دنقات أناي ናይ ዓለም ንኽትረክብ ኢሎም ዝተጠቀሙላ እንዲኦም ቀሲላ እንዲያ ትዛረብ እንታይ ትብላ ኣላ ከምታናታ ድምፂ ገይራኻ ሜቢ ሰብ ዝፀሊእኩም ዘሎ ትትገብርዎ ዘለኹም ረሳሕ ተግባራትን ብሕቡእ ብመንገዲ ዳዕማ ሰርዒ ጌርኩም ጆኖሳይድ ተካይድዎ ዘለኹም ክሸፋፍኑ ትፍትኑ ስለ ዘለኹም ከይኮኑ ፀሊእኩም ዘሎ ሰብ ሜቢ ብከምዚ መንገዲ ተሽክዕዎ ሰብ ከምዘየለ ክርዳእኩም ዝኽእለሉ ምናልባት ዶ ከምዚ ጌርና ነሽክዕ ትብልዎ ዘለኹም ንፈልጦ ምዃንና እንታይ ማለት እዩ ሰብ ኩሉ ነገር ፈሊጥዎም ኣሎ and this is the problem ni Abiy Ahmed ከትሕኖ ዝኽእል ዘይኮነ ሓይሊ ንባዕሉ ንነፍሱ ከትሕን ከቢድ ፈተና ገጢምዎ ዘሎ ሃገር ኢና ንርኢ ዘለና ምናልባት ምዚ ሕጂ ዝካየድ ዘሎ ኩናት ናይ ሱዳን ተሓይዞም ድማ ብዙሓት ነዚ ጉዳይ እዚ ብፍጹም ክርስሳዕ ዘይብሉን ኢማራት ድማ ሕማቅ ከጋጥማ ከም ዘለዎ ዝምነ ይብሉ ብዙሓት እዮም ክትፈልጡ ዘለዎ War enters its 4th year. An MEE investigation shines light on why it's still happening. Ethiopia is covertly supporting Sudan's paramilitary Rapid Support Forces, or RSF, from a national army base near the western city of Asosa. This is despite Ethiopia's Prime Minister Abiy Ahmed, pictured here with Sudan's leader, claiming neutrality in the war. And it's part of a wider web of international collusion in lucrative illegal trades through Sudan that have ብሓፈሻ ከም ትሪእዎ ዘለኹም ብልፅግና ምስ ኢማራት ኮይኑ ንሱዳን ዝገብራ ዘሎ ናይ ብሓቂ ዘሕዝን ምዃኑን ኣብዚ ጉዳይ እዚ ድማ ቀንዲ ፈረስን ቀንዲ ሕማቅ ገባር ናይቲ ሃገር ብልፅግና ምዃኑ እዮም ዝነግሩ ዘለዉ ሱዳን ድማ ኣብ ዝረኽብዎ ዕድል ነዘን ክልቲአን ሃገራት ንብልፅግናን ንኢማራትን ብፍላይ ንኢማራት ኣትሪሮም ይኸስዋን ኩነና ንኽትረክብ ይፅዕሩ ኣለዉ ማለት እዩ Thank you, my brother Ahmed. The Sudanese, one way or another, have not been able to stop this war and return to peace again. It is direct, and it is in its right place. The Sudanese have not been able to end this war so far because they are not alone in this war. The continuous Emirati support for the Rapid Support Militia still provides cover and political protection, and diplomatic support is also being provided to the Rapid Support Militia, which continues to further fuel or complicate the situation. If this war concerned only the Sudanese, there would not have been Emirati funding and armament, and Colombian mercenaries would not have been involved, nor would it have been inflamed to serve foreign interests. It would have ended by now.
This has been documented by news reports, official reports from the US government. كم زبلو زلو السودان سلمتاي نتو قداي كتفتحي كالة النزبل زربا مغنياتو سودان نبينا يكونت نتواقع زلا ببزح من قدي زحق زلو نايوز عيدا قف زلو حيلي بإمارات فاندد زخون زلو بأمريكا شفان زركب زلو بيوكي شفان زركب زلو بميديا محبوط تغيرو زلو بإثيوبياويانن بليبيا بلو بتشاد بلو بسنترال أفريكان ريبابليك بلو بكينيا بلو بأوغندا بلو بصوماليا بلو ببزح من قدي بدبوب سودان بلو إنا تدقفه نتكوينات كناوح زدل حيلي بجنزبنا إمارات زغلت زلو كوينا سلزخون السودان نزو قداي زبغالي لك سعري كالتن by the way ناي أقدر أسمت كعتنا بتي كردفان بتي قبرو زلا سراويتنا السودان سبق عواتات يقونا صفكم زلو يزنقر كل زتري وزلهم دما أب وداينا السودان إثيوبيا ناي بحق زحزن تراحيزات انقصاص كم زلان هذا معالتي ناي كله تقبرو زلا حما واقا خد كفل له مخانا تجيمم تقاقيمم يزارب له يتقول داي دما كساك ندي كبيت كم زخونين هنقر زلنا كم زي لو أبزلو لقزي بلتقنا انت يقبر له بروباغندا ناتو نبي يترازقنا وسكواس رايز قبر زلو قطرو ኢትዮጵያን ወቅቶ ባርበርና ያሳጣንና አገር ያስገነጠለ ካዲ ነው ኑ እንታረቅ ብሎ የፖለቲካ ድርጅቶችን በእርቅ መድረክ ጋብዞ በሬ አርዶ ያረደ ካዲ ነው ሰሜን እዝ ላይ ደገመው እሱ ነው አሁንም በየቀኑ ይክዳል የሆነ ኢትዮጵያ ውስጥ የተፈጠረ አብለለ ህወሓት ዘለዎም ጽልኢ ክገልጽ ከለው መራሕትናይ ብልጽግና ኩሉ ግዜ ኣብዝዋን እዚ ብልጽግና ጥራይ ኮነስ ወላቶም ባንዳታት ናይ ትግራይ ምስ ሻዕብያ እዮም ዘተሓሕዝዎ ምስ ባሕሪ ድማ የተሓሕዝዎ ኩለን ዜን ድማ ዝተሓሓዘ ዕላማታት እየን ንህወሓት ብህዝቢ ኢትዮጵያ ተጸልዩ ዝነበረ እዩ ንዑ ከም ጸላኢ ጌርና ምስታ ናይ ባሕሪ ኣጀንዳና ድማ ንስዩ ከም ትግንጸል ጌርዋ እንድሕሪ ኢልና ቁሩብ ደገፍ ክንረኽበሉ ንኽእል ኢና ስለዚ ንህወሓት ክነጥፎ እንደሊና ህወሓት ናብ ባሕሪ ንኸዶ ዘለና መንገዲ ኣብ መንገድና ዘሎ ይንዑ ክንሃርምን ክንኣልን ኣለና ዝብል ዘረባ ስለ ዘሎ ምስኡ ኣተሓሒዞም ዝገብርዎ ፀወታ ትርእይዎ ኣለኹም እዚ እውን በቶም ባንዳታት ናቶም እውን ዝደጋግምዎ ዘለዉ እቲ ፅልኢ ድማ ተራ ፅልኢ ከም ዘይኮነ ንኤርትራ መመሊሱ ክበርሃላ ክኽእል ኣለዎ እዚ ንነዊሕ እዋን እውን ክዝከር ዘለዎ እዩ ናይ ቲንክ ኣቃሊልና ክንሪኦ ዘይብልና እዩ أنا نشموجون يوم كتلو وزن ورم إذا أمس كدحنا يوم يلك حسيب كم زي أتوم تصمدو not only نجاز أمبرعي نشموم ملعلون خصية فوق وزن ورم هذا خف أتسرح ويعني يتوانا واليوم زي حتى نيرم بايت برتجن زي 7 يوم أي خو نحن دحنا يوم 7 عام تمرت جن سدتنيا تاتنا بدرك إيه زتايت أو سدتنيا تاتنا ني السودان كخدو ما جد دخل كلام عاطيم بنفرتن بتقميتن زحزحهم ጨካናት እዮም ታብናቶም ላዕሊ ግን ተምናሃትንም ጨካናት ላት ሓንጊሩ بتقميت رئيساውን ተሰኪሙና ኸደ ኣብ ልዕሊ ረይሳ ዝወሰኸሉ ሻዕብያ ዝበሃል ኣነ ንሽሙጉን ስለዚ እዚኦም ትርእይዎም ዘለኹም ከመይ ገይሮም ነቲ ኣብ ልዕሊ ሻዕብያ ዘለዎም ሻዕብያ ክብሉ ከሎ ባይ ዘ ወይ ርዱ እዩ ንህዝቢ ኤርትራ እዩ እዚ ምክንያቱ ኣዝዩ ብዙሕ ሰብ ሻዕብያ ብዙሕ ሰራዊት ዘለዎ so what exactly are they indicating ሻዕብያ ምክንያቱ ንፕሬዚደንት ኢሳያስ ተኮይኑ ብሽሙ ረቂሖም ክዛረቡ ምኻዱ ህግደፍ ክብሉ ይኽእሉ ነይሮም ሻዕብያ ጥራይ ክብሉ ምኻዶም እዚኣ ፅቡቅ ጌርካ ከተስዕረላ ዘለካ ግን ነዚኣ ኤግዛክትሊ ናይ መን ፕሮፓጋንዳ ብልጽግና ካድረታት ሙሉኦም ክዛረቡ ከለዉ ሻዕብያ ኢሎም እዮም ክነቕፉ ዝፍትኑ and it's consistent ምክንያቱ ምስ ብልጽግና ስለ ዘለዎ ነቲ ናይ ብልጽግና ኣጀንዳ ዘተግብሩ ንሪኦም ዘለና ኢና ስለዚ ኣብ ትግራይ ዘሎ ኩነታት ከመይ ገይሩ ምስቲ ናቱ ተፀጊዑ ይኸይድ ከም ዘሎ ኢና ንርኢ ዘለና እስከ ናብቶም ካልኦት ባንዳታት ካ ክንሰግር ብዙሕ ነገር ስለ ዘሎ ክነተሓዞ ምንታን ላይ ስትወጣ ቀላል ነው ከላይ ወደ ታች ስትወርድ ግን ይከብዳል ግን ዋናው ነገር እውነታ በጣም ነው የሚያሳዝነው ከጊዜ ወደ ጊዜ ይሻሻላል ብለህ ያው ትታገላለህ ብዙ ሐሳብም ትሰጣለህ ትጠብቃለህም በቃ ካምናው ዘንድሮ ይሻላል ከዘንድሮ ደግሞ ቀጣይ ይሻላል ብለህ ነው የምትጠብቀው ግን በተግባር ስታየው ግን በጣም እየተወሰነ ኃይል አለ በጦር ተደግፎ ፖለቲካውን የሚያስኬደው ሌላኛው ደግሞ
ጊዜያዊ አስተዳደር አለ። ጊዜያዊ አስተዳደሩ ደግሞ ያው አንደኛው በቃ አሁን ያለው ሁኔታ እንዲቀጥል ስርዓት አልበኝነቱ አሁን ያለው ስርዓት አልበኝነት ነው እንዲቀጥል እስከታች ተዋቅረዋል። እነዛ ኮርነኝ ባሎቹ የሚባሉትም ደግሞ ጀነራሎቹ እንበላቸው ብቻ ወታደሮቹ እነሱ ደግሞ ዞን ተከፋፍለውታል። ዞኑ ተከፋፍለዋል። መዝረፍም በጣም አመቺ ነው ማለት ነው። ትግራይ አይደለም። ስለዚህ ይሄ ተፈጥሮ የተሰጠን ማንነት አሁን እነሱ የሚሰጡትና የሚከለክሉት ነው። ከም ትሪእዎ ዘለኹም ናበብ ዓቕሞም መፂኦም ነቲ ጉዳይቲ ማራዮም ዘብግእ ዘንበድብድዎ ዘለዉ ስለምንታይ እዩ እንድሕሪ ኢልካ ድማ ናይ ብሓቂ ኣብ ትግራይ ሓደ ነገር ተፈፂሙ ስለ ዘሎ ይሱ ኣብ ትግራይ ተፈፂሙ ዘሎ ሓደ ጉዳይ ንብልፅግና ዘሐጉስ ኣይኮነን። ብፍላይ ድማ ነቶም ባንዳታት ናይ ብልፅግና ናይ ትግራይ ኣብ ምስኣብ ዘለዉ ዝምችኦም ክኸውን ኣይክእልኒ። ምክንያቱ ቦታ ክኸልኦም ዝኽእል ጉዳይ ስለ ዝኾነ ወርዝ እንታይ ከየጋጥም ኣሎ እንድሕሪ ኢልካ let's have a እንታይ ያጋጥም ኣሎ ባዕሎም ዝብልዎ ዘለዉ ዜና እሞ ክንህብ because እቲ internal dynamics ናቶም ክብድ ዝበለና ኮነ ይኸይድ ስለ ዘሎ እዩ። ኣብዚ ንስማዕ أخل تجري شمت جزاو من محدار عين قبلن قدم قبل زنبر منجستنا نابن بربطو كن ملسينا قبل قريصهم اتم بشم حفاش محبرات زوا معكل تجري مجلس زوج زوا أكلات حزب تجرين ودب حوحتن من تسلام منجستو مافريسهم تصاني حميم زبالو خينهم أبت مجلس يوم وعلى بريتوريا منجست فيدرال كم زفرسون قريصهم منجست فيدرال أبل على تجري داقمايت انتاتي في التمالو زبالة مجلسي قدم قبل زنبر بيت مخري دكتور دبرتيان زمرحو منجستن مملاس كم سرحيهم قريصهم زلو صباح يكون لومي بنا شفت جزاو منجستي عين مرحن بمبال نشمت بريزيدنت عدس ورد كم زي قبول دما أفليتو مالو قدم قبلون أبا زوبا ماكل ሰራዊት ትግራይ ንዶክተር ደብረጽዮን መሪጽ ጀነራል ታደሰ ወረደ ንበይኑ ተሪፉ ተባሂልሎም ኣብ ከተማ አክሱም ሎሚ ዝተኻይደ ኣኼባ ካውንስል መኸተ ትግራይ ሓደሽቲ ዘደንጹን ወታደራዊ ምዕባለታትን ኣርእየሎም ናብ ሚድያና ዝተላኸ ኣብ መንጎል ዓለወት ኣዘዝ ሰራዊትን ፖለቲካ መሪሕነትን ዘሎ ፍልሊ ናብ ዘለዓለ ብርኪ ከም ዝደየበ ዘመልክቱ ሓበሬታታት በፂሖምና ኣለዉ ሎሚ ኣብ ከተማ አክሱም ኣባላት ማእኸላይ ኮሚቴን ለዓለወት ኣዘዝ ሰራዊትን ዝተረኸብሉ ካውንስል መኸተ ትግራይ ተኻይዱ ውዒለሎም ኣብዚ ኣኼባ ጀነራል ታደሰ ወረደ ክርከብ ትፅቢት ይግበረሉ እኳ እንተነበረ ብዘይተፈልጠ ምክንያት ግን ኣብቲ ኣኼባ ከም ዘይተረኸበ እዩ ሓበሬታ ምንታን ክበና ኢልና ኢና ትማሊ መፀዋዕታ ገይሩ ነይሩ ሚድያታት ፀዊዕ ነይሩ ወዲ ወረደ ካብኡ ካብ ዝኾነ ተደውልሉ ወይ ትፈልጠ መን ካብ ዝደውለሉ ሰሪዙዋ ሎማዓንቲ እውን ፀዊዕ ነይሩ ሎሚ እውን ሰሪዙዋ ፅባሕ ክፅውዕ ይኽእል ፅባሕ ክሰርዛ እዩ ምንም ጥርጥር የብሉን ካብ ትግራይ ወፅን እየ ዝበልዎ ፅቡቅ ካብ ትግራይ ክወፅእ የብሉን ዝኾነ መንገዲ ታሲሮ ወፅዩ ታሲራ ከማን ነባራይ መቐለ ጀነራል ታደሰ ወረደ ዝብል ታሲራ ወፅዩ ናይ ቀበሌ ነባሪ ምዃኑ ኣረጋጊፁ ዝነበረላ ትግራይ 100% ማንም ዝድግፎ እዩ ፕረዚደንት ኮይንካ ክትነብረሉ ኣይትኽእልን ኢኻ ተባሃለ እምበር ካብ ትግራይ ወፅን እየ ዝበሃል ፖለቲካ ይነዝሕ ኣሎ ንፈልጦ ኢና ንሱ እውን ብቐዳፍታ መግለፂ ሰሚዕካ ኢኻ ካብ ትግራይ ክወፅእ ማንም እዩ ዝደልዮ ነገር የለን ኳ ወዲ ወረደ ማንም ዝነበረላ ትግራይ እያ ትድላይ ነዚኣ ድማ ከይወፅእ ድማ ትድኤፍ ስዑ ክሰርሕ ኣለዎ ትግራይ ወፅን እየ እንዳበለ ትግራይ ሓሚሱ ትግራይ ሰላማዊ ሰልፊ ገይረሎ ዓሚፀ ሕብራውን ዓብይ ገይረን እሽተይ ሕምስ ዘበልኳ ከምዛ ሕዚ ተመልከትና ዘቕረብናዮ ናይ ክዳን ኣመነ ናይ ባይቶና ቦምበር ተዛረቡ ኣዲስ ኣበባ መቻችውለይ ኣነ ዝግበር ገይረ እየ ዝኽኣልኩ ማክሲማም ፃዕሪ ገይረ እየ ትግራይ ክሕምስ ስለዚ ሕዚ ኣዲስ ኣበባ ተቐበልኒ ኢኹም ሃብቲ ሓልውን ለኢኹም ህንፃ ሓልውን ለኢኹም ንምባል እዩ ዝበሎ እዚኣ ንትግራይ መጥቀሚ ትግራይ ተሒዝካ ከምዚ ዓይነት ፖለቲካ ትሽክተሉ ዘመን ምንታን ከብቅዕ ኣብ መቐለ ዘሎ ሰራዊት ትግራይ ሰራዊት ትግራይ ኣብ መቐለ ካብ መቐለ ይወፅእ ከምታ ዝበላ ካብ ትግራይ ወፅእ እየ ዝበላ ካብ ትግራይ ከይወፅእ ግበርዎ ካብ ትግራይ ማንም ሓሚሱ ማንም ናይ ትግራይ ነገር ኩሉ ነገር ምስጢራት ሒዙ መጨረሻ ዝሃድመሉ ሰዓት ብፍፁም ክፍቀደሉ የብሉ ከምታ ዝበላ ከምታ ንሱ ዝወሰና ኣብ ትግራይ ክፀንሑ ኣለዎ ፕረዚደንት ኮይኑ ድዩ ይኽኣላት ይፅናሕ ተራ ዜጋ ኮይኑ ድዩ ይኽኣላት ይፅናሕ ፀገም የብሉን ብዝኾነ መንገዲ ግን ፍሉይ ፕሪቪሌጅ ረኸበ ፍሉይ ኢንፎርሜሽን ክረክብ ፍሉይ ስልጣን ረኺቡ ዝነበረ ትግራይ ናይ ምሕማስ ስልጣን ረኺቡ ድሓር كوتسي أنت اللي قلت سراوي تراي دما قدي خاطوات خلونا ندل بزي عقدامي فانا احنا وزخمو فاحاول قنزلو حابلتات نيتورك خيرات الله مثلا زي بعض يسكت بريزنت يزولو يسكت كن ناباري زبارو دب كم زاتري وازل لهم تا قداي اب تقراي اب كمي زبالة برتع زخون النوتي اتيا كم زلا تقراي ينان رزالنا قد لي نقراي كون زبده هزي تقراي بتدقاقامي سب كلت أجندة زخونه حزبي كم زوم تريوم زلهم أبادي سابا بيستفعل عليه أجندات زخود زلو كم بعالزي عمالتيو عصرت جزية نستفعل عليه ربحات الناخدو نتي
ኣብ ትግራይ ዘሎ ኩነታት ኩሉ ግዜ ብዋጋ ትግራይ መናብሮም ከመቻችው ዝፍትኑ ድሮ ኩሉ እቲ ዘለዎም ሓለፋታት ንትግራይ ምስጢር ብምሃብ ትግራይ ኣብ ሽግር ክትኣቱ ብምኽኣላ ጥራይ ዝግበር ዘሎ እዩ ስለዚ ሓደው ናይ ትግራይ ኮይኖም ምስ ትግራይ ደው ክብልሎም ተኻላይ ድማ ብዋጋ ንትግራይ ረኪስካ ፀወታ ድማ ከም ዘብቅዕ ክገብር ክኽእል ኣለዎ ስለዚ እዚ ኣብዚ ንሪኦ ፀናሕና እቶም መራሕቲ ሰራዊት ምስቲ ህወሓት ኮይኖም ናይ ቀደም ቅድሚቲ ውዕል ፕሪቶሪያ ዝነበረ መንግስቶም ብምምላስ ዶክተር ደብረፅዮን ፕሬዚደንት ብምግባር ተጋሩ ድማ ከም ልዑላዊ ፈደራላዊ ሃገር እንድሕራ ውሽጢ ኢትዮጵያ ክኾኑ ኮይኖም ሙሉእ ብናቶም መንገዲ ክኸድሉ ዝኽእሉ መንገዲ ብልፅግና ባዕሉ መራሒ ዝገብረሎም ባዕሉ ኢምፖዝ ዝገብረሎም መንገዲ ዘይህልወሉ ካብ ወፃኢ ድማ ኣብቲ ናይ ፕሪቶሪያ እንተተበሊሶም ድማ በቲ ናይ ፕሪቶሪያ ስምምዕ ኣብ መንጎ ህወሓትን ብልፅግና ብዝግበር ምርድዳእ ምሕደራ ክገብር ከም ዘለዎን ባጀት ናቶም ዘድሊ ባጀት ድማ ከማልኣሎም ከም ዝግባእ ክሓትውሉ ዝኽእሉ ኣጋጣሚ እውን እዩ ዝንገር ዘሎ ስለዚ ትግራይ ከቢድ ዝኾነ ፈተና ኣብ ዘጋጥመላ ዘላ ደረጃ እያ ዘላ እዮም ዝብሉ ዘለዉ ውልሲ እዚ ጉዳይ እዚ ናበይ ገፁ ክኸይድ ምዃኑ ምስቲ ኣብ ልዕሊ ፅምዶ ዝወርድ ዘሎ ፈተናታት ወይ እውን ንፅምዶ ጠጠው ንምባል ዝግበር ዘሎ ኣካይዳ ክትሪኦ ከለካ ድማ ፍልይ ዝበለ ትርጉም ክህልዎ እዩ ናው እዚ ብወገን እዚ ኣብ ትግራይ ዘጋጥም ዘሎ ጉዳይ እዩ ትግራይ ኣብ ኣዝዩ ኣገዳሲ መድረኽ እያ ዘላ and that is because ትግራይ ኣብዚ እዋን እዚ ብልፅግና ኣብ ዝኸፈበ ደረጃ ስለ ዘሎ ነዚ ሕጂ ዘለዎም ኩነታት ኣሚን ትግራይ ኤክስፕሎድ ንክትገብር እቲ ህዝቢ ኣብ ናሓትሕዱ ንክልዓል ሓደ ካብቲ ብልፅግና ዝገብሮ ዘሎ ኣብ ኩሉ ተዓዲ ዘሎ ግን ናይ ትግራይ ግን ፍልይ ዝበለ ዝብልዎ ዘሎ ኣብ ስምናውን ስለ ዝኽእል አፍሮ ቆሞ ሲዘፍን ከአፍ ውስጥ የሚወጡ አስፈሪ አውሬዎች ለዛ ለዘፈን በተሰበሰበው ህዝብ ላይ በአፉ በጆሮ ሲጠቀጠቅ ነው ያሳየኝ እግዚአብሔር መንፈስ ሕያው እግዚአብሔር ምስክሬ ነው እግዚአብሔር ምስክሬ ነው ከሱ የሚወጣው ስፒሪት አስፈሪ ፊት ባላቸው አራዊት የተሰበሰበው የሚዘለው ህዝብ ውስጥ ዘፈናቸው እንዳይከናወን ዘፈናቸው ሞገስ እንዳይኖረው ዘፈናቸው የሚያስጠላ እንዲሆን ጸልያለሁ ከህዝቡ አይምሮ ላይ የዘፈንን መንፈስ በኢየሱስ ስም መታለሁ በኢትዮጵያ ላይ በኢየሱስ ክርስቶስ ትውልድ ተነስቶ ዘፈን ኤርሚያ እንታይ እስከ እቲ ብፕሮቴስታንት ገይሩ እዩ ክምክድ ፍትን ዘሎ በዞም ጴንጤታት ዘሎ ፕሮቴስታንት ተጋጊየ ይቕረታ በዞም ፓስተራት ገይሩ እዩ ክምክድ ዝፍትን ዘሎ ነዚ ሕጂ እንታይ ኢሎም ፅሒፎም ነይሮም ሶሪ ፀሎትካ ይሰርሐን ኢሎም ጸሎትካ ይተሰምዐን ምክንያቱ እታ ደርፉሲ ከም ትፍንፈንን ሰብ ከም ዘይሰምዓን ግበራ ይብል ነይሩ ናይ ቴዲ ኣፍሮ ግን ብብዝሒ ሰብ ይሰምዓ ኣሎ ስለዚ ናይዚ ፀሎት እዚ ኣብ ከሎ ኤክስ ወሲዱ ኢሎም ኣለዉ ናይቲ ሓደ ድማ ተኣምራት ከም ዘርአዮ ገይሩ ዝዛረብ ዘሎ ናይ ኩላቶም ተኣምራት ኣይሰርሐን ሓደ ግን እንታይ ልመሊስሎም በመጽሐፍ ቅዱስ ላይ ምንድነው የሚነበበው እዛ ላይ ምንድነው ያደረገው ሰቆቃ ኤርምያስ ሀገር ሲፈርስ ህዝብ ሲፈናቀል ህዝብ ሲያልቅ ይህን ያክል በደል ሲደርስበት መጽሐፍ ቅዱስ እናነባለን እያሉ እየጠቀሱ ዘፈን ኃጢአት ነው እያሉ ቴዲ የዘፈነው ዘፈን መዝሙር ነው ሰቆቃ ነው they need to know this በተኻለ ድማ ነቲ ህዝቢ ኣምሓራ ብፍላይ ኣብ ዩኒቲ ምፍጣር ነቲ ቃልሲ ናይ ህዝቢ ኣምሓራ ነቲ ቃንዛ ናይ ህዝቢ ኣምሓራ ዝርዳኣልና እዩ ብምባል ዳርጋ መብዛሕትኡ ሚድያታት ናይ ኣምሓራ ነቲ ናይ ቴዲ ብዝለዓለ ደረጃ ካቨሬጅ ይህበሎ ነታ ደርፊ እውን ቫይራል ይገብር ኣሎ ብሓፈሻ ብልፅግና ነዚ ከምዚ ዓይነት ማዕበል ብምቅዋሙ መመሊሱ የበርትዖ ኣሎ ሰብ ይኣስር ኣሎ ገለ ይገብር ኣሎ ኩሉ ድማ ካውንተር ፕሮዳክቲቭ እዮም ዝብልዎ ውፅኢት ዘይብሉ ሓደጋ ድማ ክፈጥር ዝኽእል ስጉምታት ይድወስድ ዘሎ ንዕርበትካ በዓልካ ከተቀላጥፍ ከለካ ዝብልዎ ኣካይዳ ድማ ኢና ንርኢ ዘለና ዌል ከም ድሌቱ ብልፅግና ናብ ድሌቱ ይኸይድ ንዑ ዝምልከት እዩ I think ሓንቲ ናይ ፕሬዚደንት ኢሳያስ ንዖም ንኣብይ ኣሕመድ ዝበላ ብሃገርና ናብ ኤርትራ ክነኣቱ من دلو مغشيش ترف مرف ناي معدن نابلع سرح دلو كوينات اوجلنا لينا نحنا نشنقول له مخنيات لنا كوينات اوج زي كوينات تعينت كنات اوج تمايرنا بزح نجر رينا لنا تبلت غلا نزو قدايزي خمنا ابو صالح صوصو على نوع زانتا غزيهم كتفالكم ايدلين يغن سنف وي شيطان نغزا رسو سب تمثيلو اما قدس انا حكا اما قدس انا حكا عند مكان ابو شاستن خمس بلك هو قايق كامنتي افالين قمت ابو صالح دبلو اوي صراحه لا تنس راهي مسالتكم مصاكات بلو امبري كومي حكا حدا سنف من قد حصني حكا بسنفات تعديمك او قوي قويتو
ዝበሃል ትምህርቲ ቀደም ተማሃርናዮ ኣብ ዓዲ ሹማ ናይ ሰነፋት ትምህርቲ የለና ናብኡ ንሕና ምድላዋት ግበር ኣሎ ብሓፈሻ ከም ትሪእዎ ዘለኹም እዚ ዝበሃል ዘሎ ትክክለኛ ዘረባ ነዚ እዋን ዝትምጥን እያ ሓንቲ ዘረባ ናብቲ ናይ ኤርትራ ጉዳያት ክንሰግር ለንቀነ ካብ ኤርትራ ብዙሕ ፅቡቅ ነገር እንዲድወፅእ ዘሎ I'm going to give you the ሓንቲ ቪድዮ ብዚ ኤርትራውያን ዝገብርዎ ዘሎ በዚያ ክንጅምር እሞ Something strange is happening in Asmara. The year is 2026 and the city, long isolated, is now seeing a steady stream of high-level visitors, diplomats, military attachés and corporate envoys from Beijing, Brussels, Riyadh, and beyond. These are not tourists. They arrive on unmarked jets, vanish into blacked-out vehicles, and leave no trace in the headlines. Eritrea, once a pariah. ኤርትራ ኣብዚ እዋን እዚ ናይ ብሓቂ ፅዑቕ ዝኾነ ዲፕሎማስያዊ በጻሕቲ ከም ዝህሉ እቲ መንግስቲ ኤርትራ ምስ ብዙሕ ዲፕሎማሲ ይገብር ከም ዘሎን ናብ ፅቡቅ ደረጃ ይኸይድ ከም ዘሎን ዘርኢ ምልክት ንርኢ ኣለና ተስፋ ዝህብ እዩ ዘሕጉስ እዩ ደስ ዘብል እዩ እዚ ድማ ንብዙሓት ፀላእትና ፀላዕላዕ ክብሎም ከም ዝኽእል ኢና ንርኢ ዘለና መጀመርያ ሓደ ካብቲ ተስፋ ዝህብ ዜና ክንብሎ ንኽእል ሓደ ወላው ካብ ሽግር ዘሎ ሃገር ይኹን ግን ፅቡቅ እዩ ኢትሓድ ኤርዌይስ ዝበሃል ናይ ኢማራት ብፍላይ ናይቲ አቡዳቢ ማለት እዩ ናብ 6 ኒው ዴስቲኔሽን 6 ሓደሽቲ መንገድታት መስመራት በረራታት ጀሚሩ ከም ዘሎን ክጅምር ምዃኑን ሓደ ካባቶም አንካራ ክኾን ከሎ ናብ ጋና ማለት እዩ አስመራ ሃረረ ኪንግሽዋ ከም ናበለ ሎጎስ كمون كالوت هجرات تم زوجدش نعنا نبي إرترا براك كبر مخانو أبصر من 4 جزء براك كبر مخانو نجير له so this is already a good news من البعض قال سبات مس إمارات براك جمر مخالو زي توحد لهم سبات ريال له أبصر من 4 جزء براك جبريهم اتحاد مالت إمارات كلت عبيتي إيرلاين شالوا إميريتس إيرلاينز بحال دبي زمدبرو كون كله اتحاد ما أبودابي زمدبريو كانوا ونير دبي قلنا باللونجن مسناي أبودابي يزجبر زلوا سلازم مس منجستي ركب زلوا ويو جن منجستي خار ركب جيرو خن بلاين خلينا مخنيات كسارات يقات مم سلوا حدش منجدتات كفترو خوليا بحفشة سيراك كفلة أب فيسبوك بوست جيرو وازر زنبرري ينيره أمس إمارات تقبرو جل كبابينا أزيو حدا جنيا نعنا دسيب لنا كوجز جبوا نجارات هاللون بلعلنا جن حدش هفتجا كم كف الدلينا ناب حدش مدرك كنا تدلينا مسير ترى مسر دلينا دحري لهم جن مرحبا ترى خاطب بلو تدخل من البات أنا ليك محجو بوليتيكايزي أو تقول عتاي كونن إمارات كابز عجوري دوزر له تماهيرو من قد تغير انت دليو بفلا مسير ترى من السودان كعرق لهم قدم زبل ريتوني بلينا أنا حق نمزر كتعاملنا لك كاري أبنو of course إيرترا مرحتي نمان تعامل نمان يتعاملون زي فلطي كونن جن إمارات تمليسم سيرترا كسرح أنت حكيتو من قد عيرو بتخط لين يام سيرترا كسر أنت زدل نيرو ما يرترا أنت زغبلا أنا تبغى أنت سمعنا نيرو سلام تايز لكم زلوا مغنياتو إزي إمارات بال very destructive power الله حماقنا مقبار كنا من تاير حكات كم زغيدرين لنا سلازي تي كابزو كنتات زوكا بخميك واتساي فلتني يجن زي صبوق ما بقسي لذي انت عري اتحادنا بإيرترا كأتو جميرو ام شور بلتقنا لما ناخذ جمريو إثيوبيان إيرلاينز وين لما ناخذ جمريو زقبر كو قدلتات كرم تخليها كبل غل خوني مخنياتو عمو ينبعل بالسنة سلازي I don't know زي جي بس منقسي إيرتران بوليسين إيرتران زخيد يو حدا بحدا نبلوكم يلنا حدا بحدا منقسي إيرتران منقستي بوليس منقستي إيرتران بوليسي منقستي إماراتن سلسة ردادو نبلا يلنا زي بيزنس يو كالات يوم زيو زي برران إيرترا قبر دلي إيرترا دما نبي إيرترا كما تزغلو برراتات نحقنا إيرتران دليتاتنا إيرتران زمالو تكالات كتؤتد تدلن إيرايا سلازي تي ناي تركش إيرلاين يبلعهم كم زنبران بزح دس بالنقرات يقاتهم كم زنبران ولا ونت جبت سبع إيربورت ناتو قحمتنا ناتو يسمعوا اللغانة يحزنها كمالتي إيرترا أمارات كم زي بالله بمر عينة إيرترا وجيرم زمز بسوس له يحممني جن دحان جزي اللي ونخلي خاتبل حفشة السعودية إيرلاينز ناتو كم تزدل عبيا يكونن لعلو كل ما تدستينيشن ناتون من البات تقدم دبي ويونت أبو دابي سنتر نايتي ترانزيت سلازقونه نبزوح نجر أبو سبي كبيو من نقدون انتقونه حفشة
ኣብ ስዑድያ ይትዝበለፀ እንዲና ንብል ግን ንሱ መድረኹ ሓልዩ ግን ኢትሓድ ናብ ኤርትራ ገፁ ክገብር ምኻሉ ካልኦት ኤርላይንስ እውን ክመፅሉ ዝኽእሉ መንገዲ ምክንያቱ ኤርትራ ኣብ ቱሪዝምን ኣብ ቢዝነስን ክታትውን ስለ እንደል ዘለና ኔክስት ቶፒክ ናተይ ምስ ቱሪዝም ተሓሓዝያ ደቢና ሒዛ መፂና ዘለና ኣበይ ኣለና ኣብዛ ውጭውቲ ከተማና ኣስመራ ኣለና ከባቢ ባርዚሊ ኣለና ሕጂ ሓደ ሓደሽቲ ቦታታት ክንድህስስ የደልየ ዘለኹ ሎማዓንቲ ንድህስሳ ቦታ ከዓ ጥቃ ኒያላ ሆቴል ኮይና ባር ዓንጎሎ ካብ ባርዚሊ ድብዒ ካብ ኒያላ ድብዒ ኮይና ተዳኸሎ ኮይና ፍራይዴይ ካፌ ትባሃል ቦታ እያ እንታይ ሒዞም መፅኦም ኣለዉ ዘባእ ክነግለኩም ተዘክሮታትኩም እንዳተዓበልና ካብዚያ እንዳተዓበ ቶስኩናትና በልዕና ሓሊፍና ኢና ሶ ፍራይዴይ ካፌ ንኽድ እንታይ ሒዞም መፅኦምኩም ዘለዉ ንዕዘቦም ኢና ከምዚያ ትሪኡ ከምዛ ትሪእዋ ዘለኹም ፅብቕቲ ናይ ቱሪስት ሰንተር ማለት እዩ ኣነ ክሪኣ ከለኹ ኩላ እኳ ካሜራ ኢና ንሪኣ ዘለና ግን ከምዚ ዓይነት ኣዝዩ ኣገዳሲ ቪድዮ እዩ ኣይ ሪሊ ላይክ ዲስ ስለምንታይ ኤርትራ ሚድያ ኔትወርክ ፅቡቅ እንዲዮም ዝገብሩ ሓደ ግዜ ብዙሕ ሎጂስቲክስ ክሓቶም ከም ዝኽእል ይርዳእኒ እዩ ውሽ ሽማ ኣብ ኣፈይ መፂን ሕጂ ነገር ምፅዋዕ እኳ ነይረ ደስ ምበለኒ ናታ ትሕዝቶታት ደስ እዩ ዝብለኒ ኣብ ስቱድዮ ዝግበር ኢንተርቪው ጥራይ ዘይኮነስ ካብኡ ወፂኢኻ ዝግበር እውን ደስ ዝብለና ነገራት ሓደ ካብቲ ኤርትራውያን ህዝቢ ኤርትራ ክርዮ ዝደሊ ከም ኦድየንስ እውን ኣብ ሚድያ ስለ ዘለው ከምዚ ዓይነት ነቲ ኣብ ኤርትራ ዘሎ ኩነታት ዘንፀባርቕ ክኸውን ከሎ ኣይኖ እቲ ሎጂስቲክስ ናቱ ከቢድ ክሳራታት ኣለዎ ግን ከምዚ ክስራሕ ከሎ ድማ ሓደራኹም ኬትኩም ራእይዎ ኤርትራ ሚድያ ኔትወርክስ ኣለዎ ዳትስ ዋይ ዕልፍ እናበልኩ ክሪአኩም እየ ኣነ ክሪኣ ከለኹ እታ ኣዶኖ እንታይ ካፌ ድያ ዋላ እንታይ እቲ ነገራታት ደስ ዘብል ኢና መለፅና ዘለና ሕጂ ንምንታይ ኢና ናይ ፆም መለፅና ዘለና እውን እቲ ኦፕሽንስ ክነግአኩም ድሕሪ ፆሙን ኣብ ማዕለቲ ናይ ፆም ዝቕልዎ ዝበሉ ድሕሪ ፆሙን ከም ዘሎ ናይ ሰዓት ከም ዝቕልዎ ክነግአኩም ኢና ዘለና ሶ ንዕዚ ዘለኹ ኣይስማቸ ብፅዋይ መልክ ናይ ፆም በጂ ራፕ ማሽን ተቋዕ ዘለኹ ድዋ ኢና ንፅበ ስለ ዘሎ ናይ ኣብ ሕጂ ኣብ ኤርትራ ከምዚ ዓይነት መግቢ ብምቕራቡ ገለገለ ሰብ ደስ ከይብለ ይኽእል እዩ but always remember ኣብ ካልእ ሃገር ክትገሹ ከለኹም እንታይ ትገብሩ ሓደ ግዜ እቲ መግቢ ደስ ዘይብለካ ክኸውን ከሎ እንታይ ትደልየሉ ግዜ ኣሎ ሜክዶናልድስ ትደልየሉ ግዜ ኣሎ sometimes የጋጥመካ እዩ ኣብ ገለ ቦታ ምስከትካ ገለ ምስ በላዕካ ምስ ሰልቸወካ እቲ መግቢ ናቶም እንታይ ትደሊ ነቲ ትፈልጦ ዋላ ትራሽ መግቢ ይኹን ንዑ ትናፍቐሉ ትምህርቲ ትናፍቆ ኢኻ because you're familiar with that ማክዶናልድስ ኣብዚ እንታይ ምዃኑ እቲ መግቢ መቐረት ናቱን ስለንፈልጦ ኣብ ዘይትፈልጦ ሓደ ግዜ ትናፍቆ ኢኻ ንዑ ስለዚ ከምዚ ዓይነት ነቶም ካብ ካልእ ዓለም ንዝመፁ ክናፍቕዎ ዝኽእሉ መግቢ እውን ስለ ዝኾነ ነቲ ናይ መግቢ ናትና ኩሎም ይፈትዎ ኤቭሪዴይ ንዑ ክበልዑ ደሊ ማለት ኣይኮንኩን ስፓጌቲ ስለ ዘለና I am pretty sure ኤርትራ ሰሓብነት ከም ዘለዋ ምክንያቱ ኣነ ኣብ ካልእ ቦታ ምስ ከትኩ ምስ ሰልቸወኒ እንዳ ስፓጌቲ ወይ እንዳ ፓስታ ኢኻ ትደሊ ስለዚ እቲ ስፓጌቲ ኣብ ኤርትራ ድማ ብዙሕ እዮም ዘድንቕዎ ምክንያቱ ኣሚን ምዕራባዊ ዓለም ስፓጌትን ፓስታን ፍቅሪ ኣለዎ እዩ ስለዚ ከምዚ ዓይነት ሜኒዩስ ክህሉ ምኻሉ ደስ ይብለና ኣነ ኣይኖት ኣብ ኤርትራ ካደ እውን ከም ዘሎ አንድ ልዕሊ ኩሉ ድማ ከምዚ ጌርካ ትገብሮ ቪድዮ ኣይ ሆፕ እዚ ቪድዮታት እዚ ዋላ ብእንግሊሽ ትራንስሌትድ ኮይኑ ኣብ ኤርትራ ዝርከብ ሬስቶራንታት ትብል ምክንያቱ ብዙሓት ሰባት ትራቨል ቅድሚ ምግባሮም ነቲ መግቢ እውን ቼክ ስለ ዝገብርዎ ኣይኖቶም ናይ ወፃኢ ዩቱበርስ ይገብርዎ እዮም ነዚ ብኤርትራውያን ክቐርብ ከሎ ግን ደስ ዘብል እዩ ኣይ ላይክ ዲስ ክቕፅለልና ተስፋ ንገብር ምስቲ ናይ ኤርትራን ኤርላይንስ ከሪአኩም ፀናኩ ቆራዲፅያ ዘለኹ ዛ ቪድዮ ኣብ ኤርትራ ሚድያ ኔትወርክ ከትኩም ራእይዎም ሰፖርት ግበርዎም ካብ ኤርትራ ብዙሕ ፅቡቕ ዝገብሩ እዮም ስለዚ ለንቀነ ብዙሕ ፅቡቕ ነገር ንሰማዕ ኣለና ካብ ዓዲ ኖ ታቀንዳ ገዳሲት ባረስ ይልኩም ነዳዲ ኢትዮጵያውያን ይጭነቁ ኣለዉ ካብ ኤርትራ ንኤርትራ ግን ካብ ስዑድያ ነዳዲ ኣትዩ ከም ዘሎ ኢና ንርኢ ዘለና ኣይሆብ ኣብ ኤርትራ ድማ እዚ ሽግር ኣይመፆምን ዘመነ ሕርሻ እውን ስለ ዘለና ኣብ ወደብ ባፅእ ነዳዲ ዝመልአት መርከብ ካብ ስዑድያ መፅያ ከም ዝነበረት ዝገልፅ ሓበሬታ ነይሩ እዚ እውን ሰናይ ዜና እዩ ነዳዲ ኣብዚ ይርከበሉ ዘሎ ነዳዲ ክንረክብ ምኻልና ፅቡቕ ሽርክነት ጌርና ብምህላውና ንዓና ድማ ውሕዳት ህዝብን ንሽተይ ሃገር እውን ስለ ዝኾንና ይኣኽለና ኸውን እዩ ዝብል እምነት ኣለኒ ኢትስ ሶ ቢዩቲፉል ጎኒ ጎኒ እቲ ኣብ ለንቀነ ናይ ደቂ ኣምሓረ ፕሮጀክት እውን ተመሪቑ ንብሎ ዝቐነና ናይዚ 30 ሜጋዋት ዘለዎ ናይ መመንጨዊ ሓይሊ ኤሌክትሪክ ኣብ ልዕሊኡ ድማ ነዳዲ እውን ይኣትሎ ንሰምዖ ዘለና ሰናይ ነገር እዩ እዚ ንኣሽቱ ክመስለኩም ይኽእል ግን this is a very important things ስለዚ ርሑስ ሰንበት ክብለኩም ይደሊ ፅቡቕ ዜና ብፅቡቕ ነገር ንውዳእ ኣለና ጎኒ ጎኒ ድማ ፅቡቕቲ ደርፊ ድማ መወዳእታ ክገብረልኩም እየ ላይክ ምግባር ኣይትረስዑ ታንክ ዩ ቨሪ ማች ኣብዚ ክንውድእ بحر خبري كوينا سلام عدل أتمنى